ኤፍራ ኢንተርቴይንመንት። ሎሚታ። ዘሎ ኩሉ ብቓል እዩ ዝበሃል። ውሃ ዘበለ ትረካብ ዘረባ ብቓል እዩ ዝበሃል። መዓር ዝኾነ ዘረባ ብቓል እዩ ዝበሃል። መንፈስ ዘዕኑ ሓሳብ እውን ብቓል እዩ ዝበሃል። ናብ ሓዊ ዝኸትት እውን ብቓል እዩ ዝበሃል። ቃል ሓያል እዩ። ቃል መንፈሳዊ ተሃዋስያን ኣለዎ። ቃል ምስ ወፀ ዘይምለስ፣ ምስ ቀተለ ዘይጠዓስ፣ እንተተጠዓስካ እውን ንድሕሪት ዘይምለስ ተወርዋሪ ኲናት እዩ። ቃል ካብ ኣፍ ምስ ወፀ ፈረሰኛ ኣይመልሶን እዩ። መዋረዲኻ ወይ መኽበሪኻ ክኸውን ዝኽእል ቃል እዩ። ቃል ክምረጽ ኣለዎ። ቃል ብምስትውዓል ክበሃል ኣለዎ። ቃል ሓያል ብምዃኑ፣ ቃል ዓጽሚ ክሰብር ዝኽእል ምዃኑ፣ ሰብ በቲ ዘለዎ ናይ ምስትውዓል ተውህቦኡ ኣመዛዚኑ ክዛረቦ ኣእምሮኡ የገድዶ እዩ። ቃል ካብ ሕልና እምበር ካብ ኣፍ ክወጽእ የብሉን። ንሓደ ቃል ካብ ቀታሊ ናብ መሓሪ እተሰጋግሮ እውን ባዕልኻ ኢኻ። እዚ ድማ ቅድሚ ምዝራብካ ምሕሳብን ካብ ኣእምሮኻ ኣጻሪኻ ምውጻእን ይሓትት። ሓድሽ ቃል። ነበረ ይበሃል። ኣብ ቅድም ኣብ ገነት ምስ ተፈጥረ እዚ ሰብ፣ ሓላው ቃል ክኸውን ተኣዚዙ እዚ ሰብ፣ ምስ ቃል ንኽዋሰብ ቃል ስለ ዝኾነ ዝዝረብ ዝሕሰብ። ደሓር ግን ቃል ከይሓለወ ቃል ምስ ሰበረ፣ ኣብ ክልተ ምስ ተሰብረ፣ ሽዑ እዩ ወዲ ሰብ ዝዓበረ። ቃል ብዘይምሕላዉ ቃል ቃል ክብል ዝነበረ ይበሃል። ኮይኑ ድማ ኣባና ምስ መጸ ምስ ተባዛሕና፣ ቃል ንኽሕደስ ብብሉይ ብሓድሽ ተመቒልና። ጨና ድሊ ነይሩ ክንስነስ ኣብ ልቢ፣ ጨና ቀለብ፣ ጨና መግቢ፣ ፈውሲ ጨና ዝኾነ ጨና ልቢ፣ ቃል ደበናን ጠጥዩ፣ ቃል ሓቂ መዝነቢ። እዛ ጸዋሪት ዓለም ቃልና እናሓዘለት፣ ሓንሳብን ክትእሰር፣ ሓንሳብን ክትልቀብ ብናይ ቃል ሰንሰለት፣ ዝንግሪር ማእገራ ቃላት ምስ ኣሰሮ፣ ቅናታ መሰለ ከም ቅናት ከበሮ፣ ሂምታን ዲምታን ከበሮ፣ ሓንሳብ ንልቢ እናበሰሮ፣ ሓንሳብ ንልቢ እናሰንበሮ። ቃላታ ተደባሊቑ ዓለም፣ ዓለም መጸን ከደን፣ እምኒ ቃል እናቐመጠላ ዝመጸን ዝኸደን፣ ሕንፍሽፍሽ ኢላ ዓለም ብቓልን መንፈስን፣ ከም ግንቢ ባቢሎን ፋሕን ሕውስውስን። ተሓቋቒፎም ሓድሩ ሰብ ሓላዊ ቃልን ሰብ መሰል መፍለስን፣ ገለ እናበረደ፣ ገለ ጥጠቕ ከም ብርስን። ሓድሽ እናደለየ ምኽንያታት ትፈጥር፣ ቃል ከይተሓደሰ ናብ ሓድሽ ወፍር፣ ዓውሎማውነት ከጽብብ፣ ትንፋስ ቃል ዝቑንጥር። ገለን ንቓል ምስ ወሓጦ ሓይሉ እናፈለጦ ከብዱ መጢጥዎ ስኢኑ ሓኻኺ፣ ኣብ ዘሌጣ ዓለም እናጸሮ ጥፍሒ፣ ምድናን ምስ ገደፎ ምንቁልቋል ንታሕቲ፣ ቃልን ሓቅን እናረገጸ ይምርሽ ብዕጽፊ። ቃል ኣይሓዘ ትርፊ፣ ቃል ኣይሓዘ ዕርፊ፣ ደብድብ ብል ወርዊሩ መርዛም ቃል፣ ምህላቕ ናይ ሚልዮናት እናመሰሎ ምብቋል። ገለ ድማ እናጸምለወ ነብሱ፣ ቃል ክሕሉ ቃለስ፣ ቅዱስ ቃል እናሓለወ ብውሽጡ ይቕደስ፣ ፍዳ ከይሓደጎ ናይቲ ደፋሪ ቃል፣ እናቐጽዐ ከብዱ እናሓለወ ንቓል፣ እናበረሱ ግራቡ እናኾነ በይኑ እናሓለየ ሰቡ፣ ጥራይ ሒዙ ንቓል ይነብር እነሀ። ጠላማት እናደንገጸሎም ብምጥላሞም ንቓል ይፍትግ ግን ንሱ ሓድሽ ህይወት ክምስርት፣ ቃል ጥንቲ እናሓብሓበ ክፈጥር ሓድሽ ቃል ይነብር እነሀ ኣብዛ ዓለም ከይበለ ቃል ዓለም። ዓለም፣ ዓለም እዛ ዓለም፣ ዓለም ፍጥርቲ ብቓል፣ ዓለም እዛ ለዋህ፣ ዓለም እዛ ዓቃል፣ ዓለም እዛ ንረግማ ሰታሪት ኣበሳ፣ ዓለም ሰብ ትበሃል ተመና ዝነኽሳ። እዛ ኸባብ ምድሪ፣ እዛ ናይ ትማሊ፣ ዋካኣ ምስ ራሕሳ ካባና ትደሊ፣ ገለ ትብህገና ምስኣ ንኽንበሊ፣ ንገሌና ትጽየን፣ ካብ ንዓና ምርኣይ ትሓሪ ንኸውሊ። ከምዚ ኮይና ዓለም፣ ቃልን ሓቅን ጼራ ንሓድሽ ትምርሽ፣ ሓንሳብ እናተነድቀት ሓንሳብ ትፈርስ፣ ከም ፍርቂ ጎና ላም ትዓብር ትሰብሕ፣ ንቓል ጓል ክልተ ፊደል ሒዛ ንጽባሕ ትጽብሕ። እንተ ራእይ ደኣ፣ ራእይ ኣሎ ራእይ፣ ኣብዚ ሓድሽ ግዜ፣ ኣብዚ ሓድሽ ዘመን፣ መሬት ላዕላይ ታሕታይ ለምሊመን ከሪመን፣ መጉስዕ ዕምባባታት ኣብ ርእሰን ኣቑመን፣ ኣዕሰልሲለን ርግቢ እናቐተላ ተመን፣ ላማውቲ ክሕለባ ጸባ ኣኣግዚመን፣ ኣልባስ ስራሕ ክሕዝ እናበርሐን እናጠሰመን፣ ሽላ እናሸተተ ደንበ ሰናይ ዘመን። ከምዚ ኮይኑ ኣብ ህይወትና ግን ገለን ከይርከብ ዝበደለን ዘቐየመን፣ ገለን ከይጸንሕ ዝሓዘን ዝተቐየመን፣ ጉሂኻ ሓሪርካ ኣይመወሰኽ ዕድመን፣ ንሓው እንተበደልካን ጽባሕ ኣይትእመን፣ እኖ እንተበደልካ ግንባረን ሰዓመን፣ ማይ ዘየዝንም ግመ ኣይግመን፣ ፍቕሪ ዘይብሉ ቁኖ ኣይጋመን፣ ይትረፍ ሰብ ዝበልሐን ዝለበመን፣ ኣዕዋፍ እኳ እናዓሰላ ገገሪመን፣ ሓድሕድ ንገዳደፍ፣ ንጽገብን ኣይንጥመን፣ ብሕራነ ውሽጢ ኣይንሓንሕን ኣይንኮርመን። ኪንዮ እዚ ግን ከይተሓደሰ ቃል፣ ከይተሓደሰ ልቢ፣ ሓድሽ እንተበልና ዘመን እዩ ተሓዲሱ እምበር፣ ንሕና ምስ ትማልና፣ ምስቲ ብሉይ ቃልና ኣብኡ ኢና ዘለና።